ወለዲ ደቆም ተማሂሮም ናብ ዝለዓለ ደረጃ በጺሖም ፍረ ጻምኦም ክርእዩ ሃረር ምስ በሉ እዮም። ተማሃሮ መንእሰያት እውን ባህጎምን ባህጊ ስድራ ቤቶም ንምዕዋት ዝገብርዎ ድኻምን ጻዕርን ከቢድ እዩ። በዚ ኸኣ ተማሃሮ ንዕላምኦም ንኽግዝኡ፣ ወለዲ ትጽቢቶም ንኸስምሩ፣ ስልሳዊ ዝምድና ወለዲ፣ ተማሃሮ፣ ቤት ትምህርቲ፣ ቀጻሊ ምዝርራብን ምምኽኻርን የድሊ። ናይ ሎሚ ትሕዝቶ መደብ ማእገር ንኡስ መደብና ኣፍልጦ፣ ኣብ ደረጃታት ብጽሕናን ግርዝውናን ንዝርከቡ ተምሃሮ ካልኣይ ደረጃ ንዝገብርዎ ንምምሃርን ምስትምሃርን ዝዕንቅጹ ኣሉታውያን ጠባያት ኮነ ዘጋጥሞም ብድሆታትን ክንድህስስ ኢና። ቅድሚኡ ግን ግርዝውና ወይ ብጽሕና ማለት እንታይ ማለት እዩ? ብጽሕና ወይ ግርዝውና ክንብል ከለና፣ እቲ ብጽሕና ዝበሃል ዘሎ ንደቂ ተባዕትዮ ወይ ሓፈሻዊ ክኸውን ይኽእል እዩ። ግርዝውና ከዓ ንደቂ ኣንስትዮ ኮይኑ፣ እቲ ዕድመ ክልል ዕድመ ኣለዎ። ካብ 10 ክሳብ 19 በጽሒ ወይ ጎርዞ ንብሎ ማለት እዩ። ብፍላይ ኣብተን ቀዳሞት ካብ 10 ክሳብ 16 ዘለዋ ግን እተን ናይ ብጽሕናን ናይ ግርዝውናን ምቅይያራት ዝግበረለን ኮይኑ፣ እቲ ቀንዲ መግለጺ ናታ ሕጂ እንታይ እዩ? ብጽሕና ወይ ግርዝውና ማለት ካብ ቁልዕነት ናብ እኹል ሰብ ምቕያር ማለት እያ። ሕጂ ኣብዚ ብዙሓት ተርእዮታት ክፍጠሩ ይኽእሉ ማለት እዩ። ኣካላውን ስነ ኣእምራውን ለውጥታት ይመፁ ማለት እዩ። ኣብ ክልቲኦም ብሓንሳብ ዝመፁ ለውጥታት ተዳ ርኢና ሕጂ ሓደ ምውሳኽ ቁመት ኣሎ፣ ካብቲ ዝነበርዎ ቅልጡፍ ዝኾነ ምውሳኽ እዮም ዝገብሩ። ካልእ ኣብ ትሽትሽን ኣብ ከባቢ ብልዕትን ጸጉሪ ምውፃእ፣ ብብዝሒ ረሃፅ ወይ ከዓ ፈሳሲ ኣብ ቆርበት ምውፃእ፣ ሽታ ይገብር፣ ድምፂ ይቕየር፣ ወይ እውን እቲ ናቶም ኣተሓሳስባ ከዓ እንተ ደኣ ርኢና፣ በቲ ሳይኮሎጂ እንተርኢና ወይ በቲ ስነ ኣእምራዊ እንተርኢና ከዓ ነፃ ናይ ምኾን ድሌት የጥርዩ ማለት እዩ። ብዛዕባ ነፍሶም ክግደሱ ይጅምሩ። ሰብ እንታይ ይብለኒ ክብሉ ውዕሉ ማለት እዩ። ሕጂ እዚ እቲ ሓፈሻዊ ናይ ክልቲኦም ማለት እዩ። ኣብ ብንጽል እንተሪኢኻዮ ሕጂ ኣብ ደቂ ተባዕትዮ ፈሳሲ ናይ ዘርኢ ይጅምር ማለት እዩ። ብፍላይ ከዓ ጥሉል ሕልሚ ንብሎ እዮም ዝጅምሩ። ጭሕሚ ከውፅኡ ይጅምሩ። ነፍሶም ማስኩላር ወይ ከዓ ይረጉዱ ማለት እዩ። ድምፂ ከዓ ይረጉድ ማለት እዩ። ኣብ ደቂ ኣንስትዮ ከዓ ድምፂ ይቐጥን። ኣብ ከባቢ ብልዕተን ጸጉሪ ይወፅእ። ብዓብዩ ግን እታ ንልዕላ ዘለና ማለት እዩ ጽግያት ክረኣየን ይጅምር ማለት እዩ። ኣብዚ ዕድመ እዚ እንታይ ዝብል ስምዒት እዩ ዝሓድሮም? ንሕና ኩሉ ንፈልጥ ኢና፣ ኩሉ በፂሕና ኢና ዝብል ስምዒት ይመፆም እዩ። እዚ ናይቲ ዕድመ እዩ ማለት እዩ። ሕጂ ኣብ ከምዚ እዋን እቲ ምስ ስድራ ቤቶም ዝፀንሖም ርክብ፣ ምክንያቱ ኩሉ ነገራት ትሕቲ እዚ ዕድመ ዘሎ እንታይ እዩ? ስድራ ቤትካ እዩ ዝኣልየካ። እንታይ ክትገብር ኣለካ፣ እንታይ ክትክድን ኣለካ፣ ሰዓት ክንደይ ክትኣቱ ኣለካ፣ ምስ መን ክትከይድ ኣለካ፣ ኩሉ እቲ ናትካ ስድራ ቤት እዩ ዝውስኖ። ልክዕ እዛ ዕድመ እዚኣ ምስ በፅሕዋ ግን ንሕና ኩሉ ንፈልጥ ኢና፣ ባዕልና ክንገብሮ ኢና ኢልካ ድመፅእ ምስ ስድራ ቤታዊ ግርጭት እውን ይረኣይ እዩ ማለት እዩ። ሕጂ ብዚ ከም ሓደ ብድሆ ምስ ስድራ ቤት ዘይምስማዕ እውን ይረኣይ እዩ። ሕጂ ካብ ዝመፁኻ ድሌታት ናቶምን ድሌታት ናይ ስድራኦምን ክፈላለ ምስ መፀ ፀቕጥታት ይመፆም እሞ ከም ጉዳያት እውን ይመፁና እዮም ማለት እዩ። ካልእ ከም ትዕዝብቲ እውን ንሪኦ እንተሎ ኣብ ደቂ ኣንስትዮ ብሕልፊ ተሪእና፣ ኣብዚ ዕድመ እዚ ዝያዳ ኣብ ነብስኻ ምግዳስ፣ ኣልያ ምእላይ ገለ ዝያዳ ነተን ደቂ ኣንስትዮ ኣብዚ ዕድመ እዚ ይግደሳሉ። ሕጂ ኣብ ከምዚ እዋናት ነብሰን ምስ ካልኦት ከም መዘንአን እውን ከወዳድራ ጅምራ እሞኒ፣ እቲ ዘለካ መልክዕ ወይ ሰብነት ገለ ከምቲ ትደልዮ ወይ ከዓ ከምቲ ካልእ ኩሉ ሰብ ዘለዎ ኣይከውን ወይ ኣከዳድናኻ ክትወዳደር ስለ ትጅምር ኣብዚ ነብሰ ምትሓት ናይ ምስማዕ ተርእዮታት እውን ይረኣየና እዩ። ኣዝዩ ነብስኻ ምትሓት፣ ርእሰ ተኣማንነት ደይምህላው፣ ኣነስ እኹል ኣይኮንኩን፣ ከምዚ ጎድለኒ፣ ከምዚ ዘይብለይ፣ ዝያዳ ኣብ ክንዲ ዘለካ እቲ ዘይብልካ፣ ምክንያቱ እቲ ከምቲ ዝበልክዎ ነብስኻ ከተወዳድራ ትጅምር ምስቲ ናትካ መዛኑኻ ማለት እዩ። ሕጂ ዝያዳ ዝረአ ዘሎ ብድሆ ኣብ ተምሃሮ ከም ብድሆ ድምፅዎ ዘሎ ወይ ድማ ከም ፀገማት ሒዞምልና ድመፁ እዚ ናይ ቴክኖሎጂ ኣጠቓቕማ ወይ ዘይግቡእ ኣጠቓቕማ ቴክኖሎጂ ክንብል ወይ ክንርኢ ንኽእል ማለት እዩ። ስለዚ ኣብ ቤት ትምህርቲ ከመይ ኢሎም ክጥቀምሉ ከም ዘለዎም ኣፍልጦ ይሓፅሮም ማለት እዩ። ስለዚ ነዚ ብኸመይ መንገዲ ምስቲ ዘሎ ዲጂታል ላይብረሪ ከመይ ኢሎም ክጥቀሙሉ ከም ዘለዎም ዝተፈላለዩ ምኽሪ ክንህቦም ንፍትን ማለት እዩ። ልክዕ ኣብዚ ዕድመ እዚ ንሕና ከም መንእሰያት ሰባት ክፈትዉና፣ ሰባት ክድግፉና፣ ንዓይ ንዓይ ክብሉና ኢና ንጽዕር። እዚ ካብ ኮነ ድማ ምስ ንዓና መን እዩ ዘድልየና፣ መን እዩ ንዓና ምሳና ክቐርብ ዝኽእልን ዘይክእልን ዋላ እውን ከይፈላለና እንቐርቦ፣ እቲ ንዓና ምሳና ክኸይድ ዝግብኦ ዝኽእል ሰብ ምስኡ ገዲፍና ነቲ ምሳና ክኸይድ ዘይግብኦ ሰብ ምስኡ ኣብ ምኻድ ከምዚ ዓይነት ጸገማት ይፍጠር። ብዓቢኡ እቲ ጽልዋ መዘና ዝበሃል ነገር ኣሎ። ኪንዮ ካብ ናይ ወለድኻን ካብቶም ናይ ዓበይቲ ሰባትን ናይ መዘናኻ ሓሳብ ትሰምዕ። ኣይትስማዕ ማለት ኣይኮነን፣ ግን ኣመዛዚንካ ንዑ ከተካይድ ናይ ዘይምኽኣል ጸገም ይፍጠር ማለት እዩ። እዚ ኣንጻር ናይ ጾታ ናይ ምፍታውን ምፍቃር ወይ ምድላይን ሓደ ካብቲ ናይቶም ጸቕጢ መዘናታት ንብሎም እዮም። ንዕኦም ንኽትመስል ምጽዓር፣ እንድሕዳ ንዕኦም ተዘይመሲልካ ምስኦም ክትኣቱ ስለ ዘይትኽእል ትግደድ ዓይነት እዩ። ግን መጀመርታ ቀዳማይ ነገር እቲ ዓርኪ መሓዛ ትብሎ ዘለኻ ንሕጂ ጥራይ ዘገልግለካ፣ ንነዊሕ ዓመታት የገልግለካ ድዩ ክትፈልጥ ክትክእል ኣለካ። ነቲ ናትካ መጻኢ ኸኒ ይጸልዎ ዶ? እንድሕር ደኣ ድጸልዎ እንድሕር ደኣ ተኾይኑ ክተውግዶ ጥራይ እዩ ዘለካ። ምኽንያቱ ኣብዚ ግዜ እዚ ትምህርቲ ጥራይ ዘድልየና። መብዛሕትኦም ሰባት ከማን ንእስነት ዕዳ እዮም ድብሉ፣ ግን ንእስነት ዕዳ ጥራይ ደይኮነ ተተጠቒምካሉ ብግቡእ እውን ንእስነት መኽሰብ እዩ። ስለዚ እሳት ፈሊጣ መጻኢኣ ጥራይ እንዳረኣየት ነዚ ዓርኪ መሓዛ ዝበሃል ካብተን መሓዝታ እውን እንዳመኸረት ክትእለ ትኽእል እያ ማለት እዩ። ብዙሓት ኣለዋ ስድረአን ኣየፍቅዱለን እዮም ትምህርቲ፣ ዋላ ክሳብ ደቂ 18 ዓመት ከለዋ ክሳብ ዝመሃራ ዋላ ምስ ትቐጽላ፣ ካብኡ ንደሓር ድማ የውጽወን ካብ ትምህርቲ የመርዕወን። ኣብዚ ሕጂ እዋን ውሒዱ እንድዩ፣ ብመጠኑ ሕጂ ይሓይሽ፣ ግን እቲ ገሊኡ ሕብረተሰብና ክሳብ ሕጂ ኣይነቕሐን ዘሎ። እዘን ደቂ ኣንስትዮ እውን ብመንጽሩ ከይደን ከይጠርዓ፣ ኣብ ናይ ሃማደአ ገለ ከይጠርዓ ፍርሒ ህልወን። ምኽንያቱ ስድራና ከመይ ጌርና ክንእስር ኢና፣ ስድራና ከመይ ጌርና ሃርም ክንገብር ኢና ገለ ኢለን ስለ ዝሓስባ ፍርሒ ህልወን። ስለዚ ድማ ይገድፍኦ። ስለዚ ምርዓዋ፣ ትምህርቲ ገድፋ፣ ናተን ዕድል ሽዑ ብኡ ገይሩ ሓርር። ደቂ ኣንስትዮ ተምሃሮ ወርሓዊ ጽግያት ማለት ፔረድ ኣብ ክላስ ከጋጥመን ይኽእል እዩ። ኣብ ከምዚ ዝኣመሰለ ሁመት ክገብርኦ ዘለወን ጥንቃቐን ብደቂ ክፍለን ኮነ መምሃራነን ክግበረለን ዝግባእ ሓገዝከ ኣሎ ዶ? ሕጂ እቲ ጽግያት ክመጽእ ከሎ ሓደ ኩሉ ግዜ ድሉው ምዃን ማለት እዩ። ድሉው ምዃን ክበሃል ከሎ ካብታ ጓል 10 ዓመት ጀሚራ ወለዲ ክገብርዎ ዘለዎም፣ ኣዴታት ድየን ዓበይቲ ኣሕዋተን ከምኡ ክመጽእ ከም ዝኽእል ብዘይ ሕፍረት ክነግረን ኣለዎ። ኣብቲ መጽናዕቲ ኣብ ዝረኸብናዮ ሲ ምስ ጓሎም ክዛረቡ ከም ዘይክእሉ ሕፍረት ከም ዘሎ ኣይኮነን። እቶም ኣቦታት ሲ እተን ኣዴታት እውን ብዛዕባኡ ክለዓል ከሎ ሸፋፊነንኦ ከም ዝሓልፋ ኢና ነጽንዕ ነርና ማለት እዩ። ስለዚ ነዚ ክዳለዋ ክንነግረን ክንክእል ኣለና። እንታይ ምዃኑ ጽግያት ክትስንብት ከም ዘይብላ፣ ኣብቲ ትቐርበሉ ግዜ ኸኣ ሒዛ ክትከይድ ከም ዘለዋ፣ ብፍላይ ከኣ ኣብ ቤት ትምህርቲ ክትከይድ ከላ ሃንደበት እውን ኣብ ዘይመዓልቱ ክመጽእ ስለ ዝኽእል ሒዛ ተዳልያ ክትከይድ ከም ዘለዋ ንገብር ማለት እዩ ከም ወለዲ። ካልእ እውን ኣብ መምሃራን እንተ ደኣ ርኢኻ፣ መምሃራን ኣብዚ ግዜ እዚ እንተ ርኢኻዮ ሕጂ ብብዝሒ ዳርጋ ብዛዕባኡ ጎስጓሳት ነይሩ እዩ። ብዛዕባኡ እውን ዘይፈልጥ መምህር ኣሎ ኢልካ ኣይትግምትን ማለት እዩ። ኣብቲ መጽናዕቲ ዝረኣናዮ ግን ገለ እንታይ ይብሉና ነይሮም፣ ኣነሲ እዝስ ኣቐዲመ ክፈልጦ ነይሩኒ። ምኽንያቱ እታ ቆልዓ ኣይትሕብርን እያ፣ ምኽንያት መብኮር እያ፣ ተብኩር ጥራሕ። ሕጂ ከተብኩር ከላ እንታይ ኮይንኪ ብኪርኪ ኢሎም እቲ ምኽንያት ኣይትነግሮምን እያ። ምኽንያት ስለ ዘይነገረቶም ከኣ ናብ መቕጻዕትን ናብ ምስጓጉን እዩ ድእቶ ነይሩ። ስለዚ ኣቐዲመ ክፈልጦ ነይሩኒ ዝብሉ ሰባት ረኺብና ማለት እዩ። ሕጂ እንታይ እዮም ክገብሩ ዘለዎም መምሃራን እንተ ኢልና፣ ሓደ ምኽንያት ዘይንቡር ነገር እንድሕር ሪኦም ኣብ ገጸን ድዩ ካልእ ወይ እንድሕር ኣብኪረንሲ እቲ ምኽንያት መጀመርያ ክሓቱ ኣለዎም። እቲ ምኽንያት እንተ ደኣ ሸፋፊኖም ዝሓልፋ ኮይነን ብዛዕባኡ ምዃኑ ገሚቶም ብዘይ ሕፍረት ከዘራርብዎም ክኽእሉ ኣለዎም። ካልእ እቲ ቤት ትምህርቲ እውን ንኸምኡ ዓይነት መምሃራን ይቕርብ እዩ። ናይ ስኩል ሄልዝ ዝበሃሉ ኣለዉ። ብፍላይ ከዓ ደቂ ኣንስትዮ ጸኒሕና ብብዝሒ ዘማኽራ ማለት እዩ። እዚአን ከዓ ብዛዕባኡ ከይዳ ክትሓተ ሰብሲ ክህሉ ኣለዎ እቲ ቤት ትምህርቲ ማለት እዩ። ከምዚ ከጋጥማ ከሎ ሃንደበት ከይዳ ትሓቶ ክህሉ ክቕረብ ክኽእል ኣለዎ ማለት እዩ። ኣካላዊ ስምዒታዊ ለውጥታት ኣብዚ እውን ዝተፈላለዩ ብድሆታት ኣጋጥመን እዩ። ሓደ ካብኡ እቲ ናይ ወርሓዊ ፅግያት ንብሎ ማለት እዩ። ስለዚ እዚ እኹል ኣፍልጦ ሒዘን ስለ ዘይመፃ ሓገዝ ኣብ ምሕታት ስክፍታ ወይ ሽቑረራ ይረአ እሞ፣ ስለዚ ኣብ ክንዲ ፍታሕ ትሓትት ኣብ ክላስ ወይ ኣብ ቤት ትምህርቲ፣ እቲ ሕፍረት ደስዓቦ ኣብ ክላስ ኮፍ ምባል፣ ቃንዛ ከለካ፣ ዝተፈላለዩ ካልእ ነገራት ከሎ ኣብ ክላስ ኮፍ ናይ ምባል ነገራት ይረአ እዩ ማለት እዩ። ስለዚ ነዚ ዝኸውን ከዓ ዝተፈላለየ መብርሂታት ወይ ኦሪንቴሽን ኣቐዲምና ክመፁ ከለዉ ኣብ ታሽዓይ ክፍሊ ከመይ ገይሮም ወይ ከመይ ገይረን ሓገዝ ክሓታ ከም ዘለወን፣ ብኸመይ መንገዲ እቲ ሓገዝ ክረኽቦ ከም ዝኽእላ መብርሂ ንህበን ወይ ድማ ዝተፈላለዩ ሓበሬታት ንህበን ማለት እዩ። ካልእ እውን ካብ መምሃራና ድመፃ እውን ብዙሕ ግዜ ንኽትከይድ ዓይኒ ምድሪ ወይ ገለ ዝኽልክሉ መምሃራን ኣለዉ። ካብ ዘይምርዳእ ክኸውን ይኽእል ወይ እንታይ ጓል ደይትዛረበሉ ጉዳይ ክኸውን ይኽእል፣ ግን ኣብዚ ብዙሕ ሽግራት የጋጥማ እዩ። ብወለዳ እውን ተመርዓዊ ዝብል ሓሳባት እውን ይመጽእ እዩ። ንሳ ዘይተዳለወትሉ ክኸውን ይኽእል። እዚ ከዓ ፍልልያት ውሳነታት ንብሎ ወይ እውን ናይ ሓሳብ ፍልልይ በበይኖም ስለ ዘለዉ እሶም ኣይሓለፍዎን ኢላ ስለ ትሓስብ ከምዚ ዓይነት ሽግራት እውን ከጋጥማ ይኽእል እዩ። ካልኣይ እውን ብማሕበራዊ ድማኒ ኣከዳድናኣ ልውጥ ምስ ዝብል እቶም ሕብረተሰባት ናብ ካልእ ኣንፈት ከም ትኸይድ ደላ ገይሮም ሓስብዎ እሞኒ ንሳ ከዓ ሞር ስትረስ የጋጥማ ማለት እዩ። መብዝሕትኡ ብድሆታት ተምሃሮ ካልኣይ ደረጃ ብዓርከ መሓዛ ማለት ጸቕጢ መዘና እዩ ዘጋጥም። መን ምዃንካ ክነግረካ፣ ምስ መን ከም እትኸይድ ንገረኒ ዝብል ብሂላት ኣቦዋት እውን የዘኻኽር። ኣብ ኣቀማቕማ፣ ኣብ መሻሽጣ፣ ኣከዳድና፣ ኣዘራርባ ንዝገብርዎ ንጥፈታት ጽልዋ ዓርከ መሓዛ ብቐሊል ዝረአ ኣይኮነን። ኣብ ከምዚ ኩነታት ሓገዛት ወለድን መምሃራንን ድማ ኣዝዩ ልዑል ይገብሮም። እቲ ዕድመ ዘምፅኦ ለውጥታት ኣሎ። ሕጂ ኣብ በይንኻ ከም ዘይኮነ፣ ግን ከመይ ኢልካ ተማእዝኖ ክፈልጡ ከም ዘለዎም። ሕጂ ከመይ ኢልካ ተማእዝኖ ከዓኒ ዝበዝሐ ግዜ ኣብዚ ዕድመ ካብቲ መሳትኦም እዮም ዝደልይዎ፣ እቲ ሓገዝ፣ እቲ ሓበሬታ፣ እቲ ምኽሪ ካብ መሳትኦም እዮም። ሕጂ እቲ ዕድመ እዩ ከምኡ ዝገብር። ግን እቲ መሳትኻ ሓገዝ ኣይበካን ማለት ኣይኮነን፣ ወይ ከዓ እሱ ኣይኣልየካን ማለት ኣይኮነን። ግን ኩላትካ ኣብ ተመሳሳሊ ኣተሓሳስባ ስነ ኣእምሮ ስለ ዘለካ፣ ምናልባት ጌጋ ርድኢታት ሒዝካ ተለኻ ብኡ ጌርካ ናይ ምጥፋእ ጸገማት ኣሎ። ወልፍታት ከዓ እቲ ዝዓበየ ጠንቁ ድማ ብሰንኪ ጽልዋ መዘናን መንነትካ ዘይምልላይን እዩ። እዚ ማለት መዘናኻ ምሳኻ ስለ ዝኸደ፣ ምሳኻ ስለ ዘጽንዐ፣ ምሳኻ ስለ ዝተጻወተ፣ በቃ ኣነ ናተይ ንሱ ናተይ ኢልካ ስለ ዝኣመንካ ኩሉ ዝገብሮ ክትገብሮ ትፍትን። እዚ ጌጋ እዩ፣ እዚ ጽቡቕ ኢልካ ከይፈላለኻ ማለት እዩ። እዚ ካብ ኮነ ድማ ንስኻ ናብቲ ከምኡ ዝኣመሰለ ሳዕቤናት ትኣቱ። ኪንዮ እዚ እውን ካብኡ ዝቐጸለ ኣብዚ ናይ እዚ ሕጂ እዋን ዘለናዮ ግዜ ምዕቡል ዝኾነ ቴክኖሎጂ፣ ዝተፈላለዩ ንዓና ዘየድልዩ ግን ዘድልዩ ዝመስሉና ከየመዛዘና ንጥቀም። ዓርክና ስለ ንሱ ዝገበሮ ወይ መሓዛና ስለ ንሳ ዝገበረታ ንሕና ድማ መን ኣነስ ዶ ካብዚ ክሓምቕ ኢልና ኣብ ከምኡ ዓይነት ተግባራት ንዋፈርን ብዙሕ ሓደጋታት፣ ብዙሕ ኣብ ሓደጋታት ንኣቱ፣ ገበናት ንፍጽም፣ ከምኡ ዝተፈላለየ ሽግራት ንፈጥር ማለት እዩ። ሓደ ኣብቲ ቤት ትምህርቲ ኣዝዩ ጸላዊ ዝኾነ ሰብ ከምዚ ፍሉይ ዓይነት ጠባይ ዘለዎ ምስ ትርኢ ንስኻ እውን ንዑ ክትመስል ትደሊ ኢኻ። ዋላ እቲ ጠባዩ እቲ ሕማቕ ይኹን ዋላ እቲ ጠባዩ ዘይከውን ነገራት ዝገብር ዋላ እንተኾነ ሲ ንስኻ ንዑ ክትመስል ትደሊ ኢኻ። በቲ ሓደ ወገን ከዓኒ ከም ደቂ ኣንስትዮ መጠን ሃይ ስኩል ወይ ከምዚ ካልኣይ ደረጃ ትምህርቲ ክንኣቱ ከለና ብምሉእ እዚ ሕብረተሰብ ዝጽበዮ ነገር ኣሎ። እታ ጓል ሲ፣ እታ ጓል ኣንስተይቲ ከመይ ጌራ ነፍሳ ትኽእል፣ ከመይ ጌራ ነፍሳ እቲ ደጋዊ ጽባቐ ናታ ከመይ ጌራ ትጽብቕ ገለ ዝብል እምነት ኣሎ። በዚ ድማኒ እታ ጓል ሓደ ሓደ ግዜ ዋላ ከይደለየት ዋላ እሳ እምነት ኣብ ውሽጢ እንተዘይሃለዋ እንተገዲፋቶ ሓደ ካልእ እምነት የሕድረላ እቲ ሰብ። እሳ ነፍሳ ብዙሕ ክሳብ ክንድኡ ዘይትኣሊ ጽፍፍቲ ጥራሕ ኮይና እንተመጽያ ክሳብ ክንድኡ ካልእ ነገራት ዘይትገብር እንተኮይና ሰብ ብሕማቕ ይሪኣ። ስፔሻሊ ብፍላይ እቶም ምስኣ ዝመሃሩ ገለ ጠረውያ ከመይ ንምንታይ ከምዚ ዘይትገብር፣ ኦይ እዚኣ ደኣ ከምዚ ከምዚ እንድያ ገለ ዝብል ብዙሕ ዘረባ ብዛዕባኣ ህሉ። ፋራ እያ ገለ ኢሎም ብዙሕ ጸርፊ ወይ ከምዚ ካልእ ሽም ሳጓ ገለ ወጻ ነታ ጓል። በዚ ከዓኒ ጸቕጢ ክገብረልካ ክእል እዩ። ሕጂ እዚ ጸቕጢ ክኸውን ከሎ ከዓኒ እታ ጓል ብኡ መጠን ትምህርቲ ትጸልእ ትጅምር፣ ዋላ ኣብቲ ናታ ድሌታታ ከማንሲ ገለ ጌጋታት ከምጽእ ይኽእል እዩ። ተምሃራይ ተምሃራይ ክመስል ዘለዎ። መጀመርታ እዚ ኣከዳድና ዝገብሮ ዘሎ ብናይ ቴክኖሎጂ ክኸውን ይኽእል ወይ እውን ካብ መሓዛ ዓርኪ መዘና። ግን ሎሚ እስኻ ወዲ 15 ዓመት እንድሕር ተሊኻ ናይ ደቂ 20 ዓመት ትገብር ተለኻ ደቂ 20 ምስ ኮንካ ከ ደኣ እንታይ ኢኻ እሞ ክትገብር? እቲ ክትገብሮ ዘለካ ሕጂ ክትገብሮ ዘለካ ሕጂ ክትገብሮ ኣለካ። ንመጻኢ ከኣኒ ሽዑ ቀስ ኢልካ ትገብሮ ማለት እዩ። ስለዚ ሓደ ተምሃራይ ግቡእ ኣለባብሳ፣ ሓጺር መጺር ዘይኮነስ ግቡእ ኣለባብሳ ሰብን ማሕበረተሰብን ድፈትዎ ማለት እዩ፣ ክለብስን ክኽደንን ክኽእል ኣለዎ ማለት እዩ። እቲ ንደቅና ዝጸልዎም ዘሎ ኣብዚ ሕጂ እዋናት ከ ካብ ኣከዳድና ጀሚርካ፣ ካብ ጸጉሪ ጀሚርካ ነዞም ደቂ ከባላሽዎም ወይ ከዓ ናብ ካልእ ማእዝን ክወስዶም ዝኽእል ነገር፣ ካብ ክብርታቶም ከተራርፎም ዝኽእል፣ ካብ ራእዮም ከተራርፎም ዝኽእል ከመይ ጌርና ኣንቂሕና ካብኡ ክእለዩ? ስለዚ ካብ መምህር እዩ ዝጅምር ማለት እዩ። መምህር ሲ ኣነ ሕጅስ ከም ፊዚክስ መምህር ኮይነ ሲ ፊዚክስ ጥራይ ኮንኩም ምህሮም ዝግባኣኒ። ፊዚክስ ምሂርካዮ ወይ ማትስ ምሂርካዮስ እንታይ እሞ ንዕኡ? መጀመርታ ህይወት ልቦና ኢኻ ትምህሮ። ከም መምህር ሲ ብልቦና ክዓቢ ከም ዘለዎ፣ ብንቕሓት ክዓቢ ከም ዘለዎ ተምሃራይ ሽዕኡ ኣብ ምርጫ ኣብ ህይወት ከዓ ህይወት ድሕር ተላልይዋ ኣብ ምርጫ ከዓ እቲ ቆልዓ ብኣፍልጦ ስለ ድመርጽ እንዳዓበየ ነገራት ብምግንዛብ ኣብ ዝኾነ ውሳኔታት ከዓ ጥንቁቕ ሰብ ይኸውን ማለት እዩ። እቲ መሰረታዊ ሕቶ ናይ ወላዲ ኣተሓሕዛ እዩ። ካብ መጀመርያ ኩላህና ሓደ ዲና? ኣብ ብዙሕ ኣተሓሳስባታት ሕጂ ንሪኦ ቆልዓ ክቕጻዕ የብሉን እንዳረዳእኻ ክመጽእ ኣሎ ዝብል። ናይ ብሓቂ ድዩ እንዳረዳእኻ ናብዚ ደረጃ እዚ ክተብጽሖ ትኽእል? እዚ ሕጂ ምልክት ሕቶ እዩ። ኩሉ ሰብ ክሓስበሉ ዝግብኦ ነገር እዩ። ነፍሲ ወከፍ ወላዲ ውላዱ ጥዑይ ኮይኑ ብሉጽ ኮይኑ ክኸይድ ዘይደሊ ሰብ የብልናን። ኣብ ኣመላምላና ግን መዓት ፍልልይ ኣሎ። ካልኣይ ፈኩስ ኣተሓሳስባታት፣ እዚ ናይ ክህረም የብሉን፣ ክቕጻዕ የብሉን ወይ ገለ ክንገብረሉ የብልናን ዝብል ኣተሓሳስባ ነቶም ቆልዑ ናብ ፍኑው ደረጃ እንዳበጽሐ ከም ዝኸይድ እዩ ዘረድኣካ። እቶም ዝሓየለ ምቁጽጻርን ዝሓየለ ምክትታልን ዝገብሩ ወለዲ ደቆም ኣብ ኩሉ ግዜ ዕጉባት ክኾኑ ይኽእሉ እዮም። ዋላ እውን እቶም ዝሓየለ ምቁጽጻር ዝገብሩ ወለዲ ደቆም ኣብ ምሉእ ምቁጽጻር ከለዉ ከዓ ብሰንኪ ናይቶም ካልእ ዘይቆጻጸሩ ብሰንኪ ናይ ዓርኪ መዘና ዝጽየቑ ከዓ ብግብሪ ንርኢ ኣለና። ተምሃሮ 11 ክፍሊ ቅድሚ ንሳዋ ምብጋሶም ዓመት መጸ ምስ ደቂ ክላሶም ብምዃን ይኹን ምስ ዝሰማምዕዎም ኣዕሩኽ ብምትእኽኻብ ናብ ዝተፈላለዩ ቦታታት ብምጉዓዝ ብሙዚቃን መስተን ዝተሰነየ ምዝንጋዕ ክገብሩ ምርኣይ ካብ ዓይኒ ኩሉ ሰብ ዘይተኸወለ ተግባር እዩ። ሳዕቤኑ ብምርዳእ ብኸመይ እንተኾነ ይሓይሽ ብምባል ምስ ተምሃሮ ክዝተየሉ ድማ እዋን እዩ። ኮሚተ ወለዲ ካልኣይ ደረጃ ቤት ትምህርቲ እምባራን መምሃራንን ብኹሉ ተምሃራይ ክሰዓብ ዘለዎ እወንታዊ ተበግሶ ወሲዶም ኣለዉ። ናይ 11 ክፍሊ ደረጃ ዘለዉ ተምሃሮና ዝበዝሐ ግዜ እቲ ናይ ትምህርቲ ምውዳእ እሞ ንሳዋ ምፍናው ኢልካ ኣብ ዝግበር ዝተፈላለየ ግብዣታት ኣሎ። ሕጂ ኣብዚ ግብዣታት ከዓ ንብዙሕ ነገራት ዘቃልዕ ኩነታት ይፍጠር። ንኣብነት መስተ፣ ካልእ ዝተፈላለየ ብዙሕ ኣብ ካልእ ምዕራባውያን ሃገራት ዝርእይዎ ነገራት ክፍትኑ ይደልዩ። ናይ ኣንጻር ጾታት፣ ክልተ ኣንጻር ጾታ ኣለዉ ኣብቲ መደብ ማለት እዩ። ኣብኡ በቲ ዕድመ ዝፈጥሮ ንኣንጻር ጾታ ምስሕሓብ ከዓ ኣሎ። ሕጂ ብዙሕ ነገር ይፍትኖም እዩ ማለት እዩ። ሕጂ እዞም ተምሃሮ እዚኣቶም ኣብ ብዙሕ ከምዚ ክቃልዑ ይኽእሉ እዮም። ኣብዚ ኩነታት ዝተፈጥረ ነገራት ከዓ ጽልኡ ከዓ ብዙሕ እዩ። ሕጂ ከም ቤት ትምህርቲ እዚ እውን ይድፋኣሉ ኣሎ ማለት እዩ። እቲ ናይ ምፍናው ሰብ ብጽቡቕ ኣገባብ ክግበር ግድን መስተ ዘለዎ ወይ ከዓኒ ስለ ካልእ ነገራት ዝሓወስካ ኣይኮንካን ሓጎስ። ሓጎስ ዋላ ብኻልእ ጽጉማት ናይ ምሕጋዝ፣ ሓቢርካ ኣገልግሎት ንናትካ ህዝቢ ወይ ከዓ ነቲ ኣብ ከባቢኻ ዘሎ ጽጉም ምሕጋዝ እውን ከም መደብ ተታሒዙ ኣሎ ኣብዚ ቤት ትምህርቲ ማለት እዩ። ዝያዳስ እቲ ምሕጓስ ወይ ከዓ እቲ ሓቢርካ ምፍናው እንተኾይኑስ ግድን ብኣልኮል ወይ ብኻልእ ነገር ወሲኽካ ከም ዘይኮነ ንኽርድኦም ዝያዳ ጎስጎሳት ትግበር ኣሎ። ከም ኮሚተ ወለዲ እውን ነዚኣ ኣዝዮም ደፊኦምላ ኣለዉ። ንሕና እውን በታ ኣካል ናይ ክፍልን ምኽሪ ኣድያን ንሰርሓ ኣለና። ዳይሬክተራት ቤት ትምህርቲ ኩሉ ብሓፈሻ መምሃራን እውን እዚ ይደፍእሉ ኣለዉ ማለት እዩ። ሕጂ ዝያዳ እቲ ወላዲ እውን ኣብዚ ክሕግዝ ንዓና ክሕግዘና፣ ምክንያቱ እቲ ዕላማ ተረዲኡ ማለት እዩ። እቲ ነቶም ቆልዑ ከይሕጎሱ ወይ ዝያዳ እቲ ከም ደልይዎ ክገብሩ ምኽላእ ዘይኮነስ ቤት ትምህርቲ ካብ ምንታይ ተበጊሱ ከምኡ ይብል ከም ዘሎ ተረዲኡ ሲ ኣብቲ ደቆም ገንዘብ ብሓፈሽኡ ኣብ ምሃብ እውን፣ ምክንያቱ ነቲ ግብጃታት ኢልካ ማእለያ ዘይብሉ ንወለዲ ካብ ጸቕጥታት ትፈጥረሎም እዩ። ምክንያቱ ክንድዚ ተባሂልና፣ ክንድዚ ተባሂልና ምስ መነባብሮ፣ ምስቲ ዘለዎ ኩሉ ደረጃ ዘይከይድ ዓቐን ገንዘብ እውን ወለዲ ስለ ዝሓቱ፣ ወለዲ እውን ኣብ ጸቕጥታት ይፈጥረሎም እዩ እዛ እዋን እዚኣ፣ ምስቲ ኩሉ ንሳዋ ምድላው ዘሎ ማለት እዩ። እዚ እውን ወለዲ እውን ነዚ ተረዲኦም፣ ግድን ብዙሕ ገንዘብ ብምጥፋእ ደይኮነስ ብዘለካ ሓቢርካ ተሓጒስካ ካልእ ነገራት ከይወሰኽካ ክኸዱ ከም ዝኽእሉ እውን ወለዲ ክሕግዙና ኣብዚኣ እውን የዘኻኽር በዚ ኣጋጣሚ እዚኣ ማለት እዩ። ብዓብዩ እቲ ሚኒስትሪ ትምህርቲ ነቲ ናይ ኣገልግሎት ምኽሪ ማዕዳን ብዝያዳ ብኣስፊሑ ክተሓዝ ከም ዘሎ ማለት እዩ። ምክንያቱ ኣብ ተምሃሮ ደምፅኦ ናይ ኣተሓሳስባ ናይ ኣካይዳ ለውጢ ፅልዋ ወይ ከዓ ፅልዋ እውን ክንብሎ ንኽእል ኢና ኣዝዩ ዓብዪ እንዳኾነ እዩ ዝኸይድ ዘሎ ኣብዚ ግዜ እዚ። ስለዚ ኣብቲ ዘሎ ኣገልግሎት ዝያዳ ክዓቢ ከም ዘለዎ ማለት እዩ። ካልእ ኣብ መምሃራን ከምኡ እውን ኣብ ካውንስለራት ዝያዳ ንተምሃሮኻ ቀሪብካ ኩነታቶም ምፍላጥ፣ ዘለዎም ብድሆታት ከመይ ገይሮም ካብ ተመክሮኻ ካብ ተምሃርካዮ ከመይ ገይሮም ክፈትሕዎ ከም ዘለዎም ዝያዳ ከም መምህርን ተምሃራይን ዘሎ ዝምድና ጥራይ ዘይኮነ ኣቕሪብካ ከም ንኣሽቱ ኣሕዋትካ ከም ዝስምዖም ጌርካ ክትኣልዮም ወይ ኩነታቶም ንክትፈልጥ። እዚ ከምኡ ዓይነት ኣተሓሕዛ ተሒዝካ እውን ናይ ስድራ ቤት ኣተሓሕዛ ወይ ኣካይዳ ስለ ዝኸውን እቶም ተምሃሮ እውን ዝያዳ ኣባኻ ፍትወትን ተገዳስነትን የሕድሩ እሞ ዝያዳ ካብ ትምህርቶም ተገዳስነት ወይ ድማ ንቕድሚት ክኸዱ ደራኺ ክኸውን ማለት እዩ። ኣብ ኩሉ ንጉስጉስ ኣለና፣ ጽቡቕ። ግን ክንደይ ካብቶም ካብዚ መንገዲ ተኣልዮም ዘለዉ ኣለሊና ኣሪምናን? እዚኣ እያ እታ መሰረታዊት ክትከውን ዝግባእ ኢለ ኣነ ዝኣምነላ። ኣማደ እንተኸድካ እውን ልክዕ ከምኡ። ኣብ ደቂ ኣንስትዮ ዝረአ ስክፍታ በሎ፣ ናይ መዘና ጸቕጢ በሎ፣ ዋላ እውን ደቂ ኣንስትዮ ዘጋጠመን ኩለን ብድሆታት ነግራ ማለት ኣይኮነን። እዚ ኩላህና ንርድኦ ነገር። ነዚ ፈዲህካ ሕጂ ኣብ ነፍሲ ወከፍ ቤት ትምህርቲ ብዳታ ኣብዚ ቤት ትምህርቲ እዚ ንፉዓት ደቂ ኣንስትዮ ከምዝን ከምዝን ገይረን፣ እዚ ተዓዊተን፣ እዚ ጽልዋ ኣምጽኤን፣ ከምዚ ጸገማት ዝገበራ ኣብ ብሓፈሻ ከኣ ኣብ ሶሳይቲ፣ እዚ ጎስጓስ ስለ ዝኾነ ንክስቶን ክስቶን ዘድሊ ዘይኮነስ እዝን እዝን ተርእዮ ከኣ ነይሩ። ነዚ ከኣ በዚ ክንጎስጉስ ኣለና። ኣብ ነፍሲ ወከፍ ቤት ትምህርቲ ሕጂ እዚ ኣብቲኣ ዝተራእየት፣ ኣብቲኣ ዝተራእየት እንዳገበርካ ተዝኽየድ ብዙሕ ለውጢ ከነምጽእ ንኽእል ኢና ዝብል መደብ እዩ ዘለኒ። ዝሕሽ። ወላዲ ሲ ኣብ ኩሉ ኩርናዓት ኮይኑ ደቁ ኣስኒቑ ናብ ቤት ትምህርቲ ሰዲድዎም ኣሎ። ሕጂ ንመን እዮም ኣሚኖም? ንመምህር ኣሚኖም እዮም። መምህር ኣሚኑ ወላዲ እንተ ደኣ ሰዲድዎ ሲ፣ እስኻ እውን ጽባሕ ንግሆ ንመምህር ኣሚንካ ውላድካ ናብ ቤት ትምህርቲ ክትሰዶ ኢኻ። እንታይ ይኹን ውላድካ ሕጂ? እዚ ነገር እዚ፣ እዚ ርድኢት ሃልዩና ኩላትና መምሃራን ሓላፍነትና ክንዋጻእ ይግብኣና እዩ። ከምቲ ውላድና ብሓላፍነት ዘይስከም መምህር ክመሃር ዘይንምነ፣ ዘይንደልየሉ፣ ንውላድና ዘይንምነየሉ፣ ከምኡ ኸኣ ንሕና መምሃራን ኣብታ ተዋሂባትና ደላ ዕማምሲ እጃምና ክንጻወት ይግብኣና እዩ። ምክንያቱ በብዓውዱ ወላዲ ኣብ ምክልኻል በሎ፣ ኣብ ከለ ሓደራ ሂቡ፣ ኣብ ምክልኻል በሎ፣ ኣብ ገለ ደሎ ሓደራ ሂቡ ሲ ንመምህር ሂቡ ውላዱ እንታይ ጻምኡ ሕጂ? ውላዱ ተዘይተማሂሩ፣ ውላዱ ብጻሕ ተዘይበጺሑ ሲ እንታይ ጻምኡ? ስለዚ ጻምኡ ክንከፍል ከኣ ሓደራ ኣለና ንሕና መምሃራን ማለት እዩ። ናብዚ ንኸይንኣቱ መጀመርታ ንቕሓት እዩ ዘድሊ። ሕብረተሰባት ክነቕሑ ክኽእሉ ኣለዎም፣ ተምሃሮ ኩላቶም ክነቕሑ ክኽእሉ ከለዎም። ምኽንያቱ ዝነቕሐ ተምሃራይ ወላ ሓደ ከጓንፎ ኣይክእልን እዩ። ስለዚ ነዚ ተረዲኦም እንታይ ሳዕቤናት ክመጾም ከም ዝኽእል ተረዲኦም፣ እቲ ዕድመ ኣሎ ሆሆ፣ ግን ልዕሊ መዘናኻ ንቕሓት ተለካ ልዕሊ መዘናኻ እዩ ደውጸካ። ስለዚ ብንቕሓት እዮም ክስዕርዎ ዝኽእሉ እየ ድብል ኣነ። እቲ ዝዓበየ ነገር ክንገብሮ ዘለና ምኽሪ ካብ ዝተፈላለየ ወገን ክንቅበል ንኽእል ኢና፣ ካብ ወለድና፣ ካብ መዛኑና፣ ካብ ምዕባይናን ምንኣስናን። ንሕና እቲ ቀንዲ ጻዕርና ኣብ ተግባር ክኸውን ኣለዎ። ከመይሲ ዝመክር ኣይሰኣንን እዩ። ኣብዚ ሕጂ ግዜ ዘተግብር እዩ ዝሰኣን ዘሎ። ስለዚ ንሕና ነዚ ከምዚ ነገራት ተረዲእና፣ ነቲ ኩሉ ዝወሃበና ምኽሪ ኣመዛዚና ናብ ተግባር ክንጎየን፣ ብቐሊሉ ድማ እቲ ንገብሮ ዘለና ማዕረ ክንደይ ካብቲ ዝነበርናዮ ሕማቕ ወልፊ ድዩ ሕማቕ ኣበር ወጺእና ካብኡ ንጽቡቕ ንግስግስ ኣለና፣ ኣስተውዒልና ኣመዛዚና ክንጓዓዝ ኣለና ይብል ማለት እዩ።